Hello, this is Microphone Media. Please like, subscribe, and share. Thank you. سلام طيعين هذا اللي دهان دوعلكم دهان دهاديركم أملا علم زلهم سمعتنا سلام نأخذكم يخون أزي مايكروفون ميديا حدش زخونكم كعامن قعدهنا مسأخم نولنا ناي كل شعب نمستي ناي زبيت سبنا أكالكم إنكم كتقصلوا سبسكرايب زي قولكم سبسكرايب قبروا لايك and شير نجركم كجمروا ون بخبرنا عدمكم سمعتنا لايك جركم جمروا إزم مراحة تقرأي دي زنبرو ንምንታይ ናብ ብልጽግና ካብ ዝኸዱ ህዝቢ ወፂሕና ዝኒ ሓበሬታ እውነት ንምዝራብ ዝገርም ዘስደምም እዩ ዓብይ ኣሕመድ ከመይ ገይሩ ንዓኣቶም ከም ዝሕዞም ከመይ ገይሮም ብልጽግና ዓብይ ኣሕመድ ወይ ከዓ ሞት ዝብሉሉ ምኽንያት እዚ እዩ ኢሎም ጽሒፎም ሰይዶምልና ኣለዉ ከም ትርእይዎ ዘለኹም እንታይ እዩ ሕፅር ኣቢልና ናባኻትኩም ክነምፅኦ ኢና ብጣዕሚ ዝገርም ዘስደምም እዩ እዚ እናበልኩ كم تزولكم لايك جيركم جمروا هزب خفولت اللو نتحدث ورده لك خافن جيتاچو موقن تبلون تلقوا قرتي زافود كاچلت نحرب يلو عويل يزارب نيرو تحدث ግን እንትዛረብ እንተለውን እንታይ ከም ዝዛረብ ይርዳካን ትግርኛ ዲ ዝዛረብ ዘሎ እንታይ ዝዛረብ ዘሎ ኣነ ጭንቂ ይብለኒ ሓደ ሰዓትን ገለመለና ሰሚዐ 15 ደቂቃ እውን ዝወፃ ዘረባ ኣይረክብን አረጋጊጸ ስለዚህ ታደሰ ወረደ ብዙሕ ሸርሒ እዩ ዝሰርሕ ዘሎ ዓውንተ ይበለ ግዜ ዝሕሉ ዘሎ ግን ታደሰ ወረደ እንታይ ናብዚ የብፅሕዎ ዝንሄ ምሳይ ፀኒሕኩም ስምዑ ሓደ እዙ ሓበሬታ ዝለኣኸልና ሰብ ዝነግረና ዘሎ እንካፍቶም ኣብ ውሽጢ ዘለው ተገደስቲ ዝኾኑ እዚ ዝግበር ዘሎ ትግራይ ክጠፉ ኢኹም ትግራዋይ ኣይኮነን ፈልጦ ስለ ዝነበርና እዩ ይኽልና ዝንሄ ምእንቲ ሓቂ ኢሎም ዝሰርሑ እውን እነው እዮም እና ነታደሰ ወረደ እንትኸዱ ተለው ናብ አዲስ አበባ ትጽውዑ ናብ ናይ ብልጽግና አኼባም ይኹን ገለ መመራእታም ይኹን ዝኾነ ነገር ክካፈሉ እንትኸዱ ተለው ህዝብ ነታደሰ ዝግበረሉ ዘሎ ዝነግረኒ ዘሎ ቶም ካልኦት እውን ከምኡ እዮም እንጌታቸው እንጻርቃን እውን ካብኡ ዝበለጸ ወይ ከዓመ ከምኡ ገይሮም ከም ዘጽመዶም እዩ ዝነግረና ዘሎ ግን እንታይ ዝግበር ቀጥታ እንካብ አውሮፕላን እንትወርዱ ተለው ካብ መቐለ ተሳፊሮም ኣብ አዲስ አበባ እንትወርዱ ተለው VIP ዝቕበሉ አርምድ ቢሄክል ጥይት ዘይበስዓ ማኪና ምስ ሪፐብሊካን ጋርድ ሞኻዓመ ናይ በልጽግና ሞኻዓመ ናይ ኦሮሞ እንተተኽኢሉ ሽመልስ አብዲሳ እንተዘይ ኮይኑ ኸዓመ ካብኡ እንታሕቲ ዘሎ ኮይኖም እዮም ዝቕበልዎ እንታደሰ ወረደ ብደንብ ጌርኩም ስምዑኒ እዚኣ ክሻዕ መጨረሻ በደንብ ገርኩም ስምዑኒ ሓቅነቱ ዝተረጋገጸ ነገር እዩ ስለዚህ ይቕበልዎ ቀጥታ ናበይ ዝውሰድ ናብ ላግዠሪ ብጣዕሚ ቅንጦት ደረጁ ዝሓለወ ሆቴል ዝበዝሕ ግዜ ናብ ስካይላይት ሆቴል እቲ መንገዲ ኣየር ኢትዮጵያ ዝውንኖ ዓለም ለኸ ደረጁ ዝሓለወ ሸራተን ህዝቢ ወሪዱ እዩ ሸራተን ካልኣይ ደረጃ እንትወርድ ተለኻ ኢኻ ንጌታቸው ዝሓድሩሉ ዘለው ካብ ስካይላይት ወሪዶም ህዚ ናብ ሸራተን ካብ ሸራተን ከዓመ ያው ናብ ዳጓሓፍ ክድብርዮም እዩ ዓብይ ኣሕመድ ዋዛ ኣይኮነን ሓየኹ ህዚ ግን ንዛ ብፍላይ ንዛ ውግእ እዚኣ ንኩሎም ይከናኸኖም እዩ ዘሎ ትውግእ ክገብር ከካይድ ስለ ዝሓስብ ዘሎ ብጣዕሚ ዝከናኸኖም ዘሎ ግን ናይ ታደሰ ክውደልኩም ሎማዓንቲ ኣርእስትና ታደሰ ስለ ዝኾነ እዩ ታደሰ ትግራይ ከጥፍኣ እዩ ዕረበይ ዛኻትኩም ተጠንቀቁ ኢሎም ሰይድልና ዝንሄ ስለዚህ ናፍቱ አሎ ዝተባሃለ ሆቴል ይውሰድ ይዕረፉ ይባሃል ቀጥታ ኣተለኻ ናፍቱ መህረስ ገዝኦም ኣፍቱ ናይ ቴሌቪዥን ስክሪን ዌልካም ሚስተር ታደሰ ወይ ከዓም ጀነራል ታደሰ ዝብል ጽሑፍ ወለል ኢሉ ይጸንሖ ኢሎምዎ ዕምበባታት መስተ ዝደለዮ ኣፍቱ ዝህርሰሉ ይጸንሖ እዩ ክልተ ኦፕሽን ኣለዎ ክልተ መማረጽ ኣለዎ ታደሰ ወረደ ሓደ ወሪዶ ኣፍቱ ባር ከይዱ ከም ልቡ ክበልዕ ክሰቲ ዝደለዮ ክበልዕ ክሰቲ ይኽእል ክጽውዖ ዝደሊ እንተልዩ እንተስጓልም ትኾን እንተዝኾነ ኮይኑ ከዓመ ፀዊዑ እውን ክበልዕ ክሰቲ ይኽእል ንሶ ይኸፍልን ፈሪሙ ምኽያድ እዩ ፌርማ ኣሎ ንስኹም ትኸፍሉን እዮም ዝበሃል ኦርዲ ተነጊርዎም እዩ ወይ ከዓ ምኸም ትዝወልኩኹም እንሽመልስ አብዲሳ ሙሱ እዮም ዘለው
ساتهم فريمام بيزخدو أي خفل نتعدس ورد تخد تلو في هوتيل ترسون تلو ناي زهر رسولهم ناي زول علم ناي ستايلهم خالقت وين ما كم هذا بزت ميديا ناس اللي زي متنين الزارة منبر كل نجار يزغر ولهم كل نجار بزعد مزي الكاي حتى دنقص بزعد مزي خمسي يقوروا يوم زي عتم عبيت سبعة ديوم زغروا للسوق دلو جزن دي هات بل جن هز تزقبر زلوا زولنا زلوا أزي نتعدس ورد هز زتجبرت راح يكونن نقولهم ناي تجراي ما راح تزنور النسار كانوا بقولوا نجيتاتهم بقولوا خالقتهم بقولوا نتوم جنرالاتهم بقولوا كم إنها جبر إيو زحزم أبي أحمد سلذي يبقى عيساتيو يحضروا كاود حارة تغيرهم كده نم كيرهم شميز جلمل انتدليوهم إنه غيروا ناب أكاونتهم ناب ناي بنك أكاونتهم كاتتا مليونات يعطولهم مليونات كندي كم بخانو رجس أجنّا تفلت أنا جريلن جن بمليون زقصر جنزب ناب حسابهم يعطولهم ناب ناي بنك أكاونتهم سلزي زد ليهم نجار شو كتعد قوت دل نجار تلي انت سجامع مغير انت سزغونه تشميزس تسكراباتس انت السوفس مغير تدل تغني كان كاين خلينا قال لما يقولوا تم نايتون زق قابل وزلون ولا شملس مون ولا نقلنا شملس بزح زون مسؤول زخون شملس عبدي سات ناي اوروميا بريزيدنت مالتيو لزيد فلت ويز زلو سلازي كل نجار استخاخيلو عصاصي خدانون قال ملؤن نابي يخيد ناب 4 كيلو يخيد مالتيو هزت كل يزغورو زلو عفتو كفلو خوينو يغرصيو ياوزي حدا عبي نجر زل زي فلطو غغاليوم قريو لهم حدا ابدغ مقكم زولم ديغوروم هزفت خفل انت كم زغبر زلو ايفلطون هيدن كاميرا ايو كتابا اديشيات كاميراتاتنا زدليو نجر افتا زهرس لاس كندي زي 5 هرسس كندي زي 5 شونس كندي زي انتليان امتن خستايون تاي كم زغوروس نجيتاچو كم نغورنا سالو نناي نجيتاچو بتعم بزح فيديو نهنايو نغيرناكم من ادغاغي من عندهم ايتسددلنا قلعو سلازلو تو كمبيوتر اكسس سلازلوم كريو سلازي دلي ايتسددلي ويزحاتكم يلكم تطوبلكم ويخم زيرياكم ايتسدلين زلهم نا اتمنتم سدلنا زنور بتو ناي بلصغناون بلوك غيري يميه كابناي نشملس بيرو مالتي بلوك سلازغوركم يمصنا نمنتاي دقاي زي يخون ነገር كريو يدلنيا اندر ايج زغونا والعونلن سلازي እዚ ነገር ስለዚ ይድሊ አጽና የና ግን ተዋና ነገር هذا زغل لي مستقبر اللهم ناب 4 كيلو يخدو زدليو زدل خايو هنقبرينا يعمزلوه قال آتيهم فريمهم قليلهم يمزخدو قال أي نقر كعام عبي أحمد تاي يقبري مثلكم إتات تقرصت فيديو 3-4 معلتهم مسقبرة تفعل عليك زي مسقبرة أفتاد لايتي يازبلا تا فيديو يرئيهم نبينتم غيرو ويون ساتم غزات مانم يلن سبيلن قليلن تعصيزن هي دلو خبر يلم او زل كسكسو او زولعو او سديو او زشنو ز كل ነገር زغبرو ريكارد تغير او اير بل افك حيس كانت زي تقمطك ازي اب تلفزيون ناي منجست تلفزيون اي تي في والتا فانا اب كله ميدياتات بحاجه غزه خلققيه سلازي انتسكا انكاب عدخاي تخون انكافتم حزب خاي تخون انكاب حداركا خاب نبرخا اي تخون كاو كل ነገር زيرو خوين كاتقريخا سلازي انا زولكو خاب زلما انت جميرو انا زعززكو تغبر انا زعززكو انت غيركا عامل زميلينات زي ገንዘቤልካ خايتريو زبلص خو هابكا እዩ تدليخا فوق تسرح تدليخا مريت كنبكا بسفيحو دلخا ነገር ክትገብር كنحجزك عينا زد ليك كان نجر مزراب ما يليك جنك نسخة زين كتقبر لك يزو لم يلمو هذي تو قلسبت اتوناينا هزار استنا تعدس سلسونا ينبر نتحدثت راح زقبر يكونن يوم دولنا دلو نخلهم تم في اي بي كم غيرو زيزوم ابي احمد كم زي بتنقل غيرو زيزوم بدحريو عافيه يبلم ملفلفه يبلم لسانه يبلم اسرات مالتيو كيد نابدل خاي بوتا نابز ولا نوص انت قدون نابز خونه ነገር خيد ينتيلون كاب ኢትዮጵያ خوصو يخيلن
ግን ናብ ደለኻዮ ኣብዛ ኢትዮጵያ ደለኻያ ቦታት ከይትኸሊኻ ግን ኣነ ዘይደልዮ ነገር እንተጌርካ ግን ወየውልኻ እዚኣ ነርኤ ብሰብካን ብህዝብኻን ብኩሉ ነገር ብሓዳርካን ብኑሮኻን ፈላለየ ካውኸ ኣውፅኤ ኣነ ናብ እስር ቤት ከእትወካ እየ ሓንቲ ነገር ኣጥፊእኻ ኢኻ ኢለ ስለዚ ሓንቲ ነገር ተግበርካ ወየውልኻ እዩ ዝብሎም ሰብካ ዓመ ቤተሰብ እንድሕር ልእዎ ስድራ እንተልእዎ እሞ ዓንቁርተ የተሓሳስባን ዘለዎ እንተኮይኑ ዋላ ካብ ኢትዮጵያ ወፃእ እንተኸደውን ኣፉ ሒዙ ይሱቕ ዝብል ኣፎም ሒዞም ሱቕ ይብሉ ዝወፁ ደይኑ ህዞም ናይ ሓደ ናይ ኦሮሞ በልዎም ናይ ኣምሓራ በልዎም ከምኡ ገይሩ ዘባላሻሸዎም ኣይዛረቡን ምንም ነገር ኣይዛረቡን ኣስተያየተ ይሁን ተኣሲሮም ተሳቀዩ ዝነበሩ ገለመለ እንተኮይኖም መዓመ ኣይንቕበልን ኢሎም ብዝበሉ ኣይ ንሕና ዝሓዝናዮ ናይ ባዕልትና ሆቴል ንሄና እዩ እዚ ገንዘብ እዚ ገንዘበ ይኮነን ኣውፅኢኻ ውሰድ ዝበሉ ኣይቀበልን ዝበሉ እንተዘይኮይኖም ዝዛረቡ እዞም ከምዚ ኢሎም ዝተልከስከሱ ኣይብሉን ብፍላይ ነቶም ናይ ትግራይ ግን ከምኡ እናገበረ ዝሕዞም ዘሎ ስለዚ ህዝቢ ትግራይ ታደሰ ተቐይሩ እዛ ህዚ መፅያ ዝኒሃ ሓዊ ነዳድ ንትግራይ እንድሕር ካሊእ ስምዒት ዘለዎ ናብ 4 ኪሎ ዘየማዕዱ ን4 ኪሎ ዘይኸይድ ኣብ ትግራይ ኮይኑ ምስ ህዝቡ ዝጋፈጥ እንተዘይተመሪፁ ትግራይ ወየውልኣ በይዛኻ ዙ ኢልካ ሕልፎ ክንጠፍአይ እንደልየና ዚ ህዝቢ እዚ ጅግና ህዝቢ እዚ ቆራፅ ህዝቢ እዚ ብውሽጡኹም ኮይኖም እዮም ዘጥፍኡኹም ዘለው ምሳኻትኩም ኮይኖም እዮም ዘጥፍኡኹም ዘለው ኩሉ ትምሽጥር እናውፁ እዮም ዝዛረቡ ዘለው ክንዲዚ ሰራዊት ናብዚ ቦታ ይኸይደለ ይብሉ ክንዲዚ ሰራዊት ከምዚ ተንቀሳቀሱ ይብሉ ኣብዚ ይስልጥነለ ይብሉ ካልእ ይቕረ ድሮን እንደ ሰይድካ ሓደ ክልተ ተኩስ ዝብሉ እዮም ተፈጢሮም ዝኒሄው ስለዚ እዚ እዩ ቱ ሓበሬታ እዚ እዩ ቱ ናይ መወዳእታኦም ብልጽግና ወይ ሞት ዘብሎም ዓብይ ኣሕመድ ወይ ሞት ዘብሎም ኣይለቅቕን ምሳኻ እየ ዝኸውን ዘብሎም ጉዶም ስለ ዝተተሓዘ እዩ ቲ ጉዶም ከዓመ ብቪድዮ ኤቪደንስ እንሄዎ ሃርድ ኮፒ እንሄዎ ኢዱ ወየውልኹም ኢሎም ኣሎ ንቐሺ የለ ንዓለም የለ ከምኡ ዝገብሮም ብዙሕ ነገር ይዝሕ ዘሎም ዋዛ ይኮነን እዚ ኣብ ካሊእ ዓዲ ኣነ ከምዚ ዝግበር እንተኮይኑ ጉድ እዩ ኣብዚ ህዚ ኣብዚ ዘለናዮ ዓዲ ሰብ ንስኻ እንተየርአኻዮ ፍቓድካ እንተይጠየቐ ቀሪፁ ከምዚ ገይሩ ኣብሊዖ ስትዩ እሞ ከዓመ ኣንደር ኢንፍሉንስ ናይ ኣልኮል እናሃለኻ ሰኺርካ እናሃለኻ ከምዚ ዝገብረካ ወንጀል እዩ ግን ኣብ ኢትዮጵያ ዘይግበር ነገር የለን እዚኦም ዝብሉና ዘሎ ሰማዕተይ ስለዚ ህዝብኹም ክተድሕኑ ትደልዩ እዚኣ ሼር ግበርዋ ላይክ ግበርዋ ህዝቢ የስማዓዮ ህዝቢ ይበል ህዝቢ ኣዝዝ ብዙሓቶም ካብ ትግራይ እናደወልኩ ዘዛርዎም ጀነራላት ካብ ትግራይ እናደወልኩ ዘዛርዎም ኣዘዝቲ ሰራዊት ኣባና እዩ ዝኒሄ ሽግር ኣብ ባዕልና እዩ ዝኒሄ ሽግር ንምንታይ ኢኹም መዓዲኹም ትርእዩ እንትብሉና እንተለዉ ኣይርድአና ነይሩ ህዚ ግን ብደንቢ ይኸው ብፅሑፍ ገይሮም ሰይዶም ኣለይ እኒሆ እዚ እናበልኩ ንህዚ እዚ ኣህለኒ ክሻዕ ዝቐፅል ግዜ ሰላም ደሓን ዋዓል ደሓን ደሩ ቻው